ሰላም፣ ሎሚ መዓልቲ እዞም መኪና ክትገዝኡ ትደልዩ፣ ብፍላይ ኣብ ማርኬት ፕሌስ መኪና ደሊኹም እታ ትደልዩዋ መኪና ደይረኸብኩም፣ በዚ ምኽንያት ከኣ ናብ ዲለርሺፕ ክትከዱ ትሓስቡ ዘለኹም። ሕጂ እንታይ ኣሎ መስለኩም፣ ኣብ ዲለርሺፕ መኪና ክትገዝኡ ትኾንኩም፣ ዝኾነ ዓይነት መኪና ኢንተረስት ክኸፍልኩም ግዴታ እዩ። እታ መኪና እንተ ደኣ 35,000 ኮይኑ ዋግኣ፣ 6% ወይ 7% ኢንተረስት ዘርኢ ኣለዋ፣ መጨረሻ እዛ መኪና እዚኣ 42,000 በጺሓ ኣላ ማለት እዩ። ስለዚ ተወሳኺ 7,000 ወይ 6,000 ትኸፍሉ ኣለኹም ኢንተረስት ማለት እዩ። እዚ ዓይነት ኦፕሽን ግን ንዓኹም ኣይከዋጽኣኩምን እዩ። ምኽንያቱ እቲ 6,000 ትኸፍልዎ ዘለኹም ብኡበር ሰሪሕኩም ክትመልስዎ መደብ እንተ ደኣ ኣለኩም ኮይኑ፣ እዚ 6,000 ኣብ 6 ዓመት ብዙሕ ክሕግዘኩም ይኽእል እዩ። ስለዚ እታ ትደልይዋ ዘለኹም ዓይነት መኪና ሓደ ግድን ኡበር ጥራይ ኣይኮነን ስራሕ ዘሎ፣ ካልእ ስራሓት እውን ኣሎ። ካልኣይ ኣብ ካልኣይ ዓመትኩም ሓሳብኩም ክትቅይሩ ትኽእሉ ኢኹም። መኪና ከኣ ካብ ዲለርሺፕ ምስ ኣውጻእኩሞ ዋግኣ ይቕንስ እዩ። ብፍላይ ኣብ ሰዓት እዚ ምስዚ ኢንፍሌሽን ዝኾነ ዓይነት መኪና ዋግኣ ይቕንስ እዩ። ስለዚ እታ ዝሓሸት ዓይነት መኪና ካብ ማርኬት ፕሌስ ክትገዝእ ከለኻን ዓቕምኻ ከኣ ምስ ባጀትካ ዝኸይድ መኪና ስኢነ እሞ በቃ ፋይናንስ ገብረ። ምስ ፋይናንስ ዝመጽእ ዕዳ ግን ሓደ ዓቕምኻ እንተዘይኮይኑ ንመጻኢ ዕዳ ክትከፍል ኢኻ ትነብር። ኢንሹራንስ ኣሎ። ካልኣይ እታ መኪና ድገዛእካያ ጥራይ ኣይኮነን። ናይ ኢንሹራንስ ከ ባጀት ኣለኩም ድዩ? ገለገሊኹም ከኣ መኪና ምስ ገዛእኩም ድሓር ንኢንሹራንስ ክንደይ እያ ነዛ መኪና እዚኣስ ክንደይ ኢንሹራንስ ክፍላ ኢልኩም ትሓቱ ሰባት ኣለዉ። ቀዲምካ ክሕተት ዝግብኦ እንታይ እዩ? እታ መኪና ምስ ተሰማማዕኩም ኣብቲ ዲለርሺፕ፣ ኦኬ፣ ነዛ መኪና እዚኣ ፈትያ ኣለኹ፣ ቶዮታ RAV4 እያ፣ ክንድዚ እዩ ዋግኣ፣ ኢንሹራንስ ክንደይ ትብሉ ኢልኩም እቶም ኢንሹራንስኩም ደውሉሎም፣ ሕተትዎም ሽዑ ንሽዑ። ሽዑ ካልእ ትረፍ ዋጋ ፈሊጥኩም ኣለኹም ናይ ኢንሹራንስ ክንደይ ምዃኑ። ኢንሹራንስ ዋጋ ተፈሊጥኩም ሓደ ማንዝሊ ፔይመንት ናይታ መኪና ክንደይ ምዃኑ ፈሊጥካ ኣለኻ። ካልኣይ ማንዝሊ ኢንሹራንስ ክንደይ ከም ምዃኑ ፈሊጥካ ኣለኻ። ናይ ጋዝ ባዕልኻ ባጀት ገብሮ ትኽእል ኢኻ። እዚ እንተፈሊጥኩም ግን ኤክስፐንስ ቶታል ክንደይ ከም ምዃኑ፣ ነታ መኪናስ ክንደይ ተውጽኣላ ኣለኻ፣ ቶታል ኤክስፐንስ ኣለካ። ድሓር ክንደይ ኢኻ ከተእቱ ኡበር ሰሪሕካ ማለት እዩ። የዋጽእ ድዩ የዋጽእን እዩ፣ በዚ ኢኻ ካልኩሌት ትገብሮ። እዚ ዓይነት ኣይድያ እዚ እንድሕር ካልኩሌት ጌርኩም ግን የዋጽኣኩም እንተኾይኑ ወይ ድማ እቲ ገንዘብ ተለኩም ግን እታ እተው ግዝዋ እታ መኪና ጸገም የብሉ። እቲ ካልኣይ ኦፕሽን ኣነ ዝብሎ ግን ካብ ማርኬት ፕሌስ። ኣብ ማርኬት ፕሌስ ኩሉ ግዜ ዝሓሸ ዓይነት ዲል እዩ ዘሎ። ምኽንያቱ መብዛሕትኡ ሰብ ገሊኡ ካብ ዓዲ ሙቭ ክገብር፣ ካብ ኤድመንተን ቫንኩቨር ክኸይድ ወይ ሙቭ ክገብር መኪኑ ይሸይጥ። ገሊኡ እታ መኪና በቃ ኣይደልያን ወይ ኣፕግሬድ ገብር ኢሉ ይሸይጥ። ካብዚ ክትገዝእ ከለኻ ዝሓሸ ዋጋ ኢኻ ትረክብ። እቲ ዋና ነገር ግን እታ መኪና ቅድሚ ምግዛእካ ኢንስፔክት ምግባር፣ ምፍታሽ። እንድሕር ደኣ ሓንቲ መኪና ኣፈቲሽካያ፣ ጽባሕ ንግሆ ዘጠራጥር ነገር የብልካን። ዝተፈተሸት መኪና ንዓኻ ሴፍ እዩ። ጽባሕ ንግሆ እውን ኣብ ሮድ ክትሰርሓላ ትኾንካ ቀሲንካ ኣለኻ። መፈተሺ ዋጋ ክፈላለ ይኽእል እዩ። ሰኣን ምፍታሽ ግን 150 ከፊልካ ሰኣን ምፍታሽ ኣብ ጋራጅ ወሲድካ፣ ኖ ኖ ኣነስ ደሓን በቃ ድምጻ ርእያ ኣለኹ ባህ ኢላትኒ ኣላ በቃ ወቓሕ ኢላትኒ ኢልካ ትገዝኣ መኪና ግን 30,000 20,000 ሂብካ ትገዝኣ ተለኻ 20,000 ኣብ ማይ ከም ዝኣተው ጌርኩም ረኣይዎ። ምኽንያቱ ከይተፈተሸ ገዛ ዶ ከይፈተሽካ ኢንስፔክት ከይገበርካ ትገዝኦ ኢኻ። ዝኾነ ዓይነት ገንዘብ ልዕሊ 5,000 ክሳብ ዝኸውን ዘሎ ኢንስፔክት ትገብሩ ኣለኩም። ትሕቲኡ ተኾይኑ እውን ኢንስፔክት ትገብርዎ ኣለኩም። ምኽንያቱ ናይ ቴክኒሻን እቲ ዘኤልኩም ዘሎ ካልእ ትራፍ እዝን እዝን ወጻኢታት ኣለካ እሞ ቀሲንካ ኢኻ። ቅሳነት ዝበሃል ኣሎ። ንስኻ ወለንታዊ እታ መኪናስ ምስ ኣምጻእካያስ ከተገልግለካ ድያ? ንሰበይትኻ ድያ ክትከውን? ንደቅኻ ድያ ክትከውን? ጽባሕ ንግሆ ኣፈትሽኩም ግዝኡ ክብል እየ ነዛ ቪድዮ ዝሰርሓ ዘለኹ። ኣብ ቀጻሊ ካልእ መደብ ክሳብ ንራኸብ፣ ደሓን። እንታይ ከሪእኩም መስለኩም? እዚ ካቢን ፊልተር ናይ መኪና፣ መኪናኹም እንተ ደኣ ሕማቕ ጨና ተምጽእ ኣላ፣ ዝበዝሕ ግዜ እዚ ኣብዚ ዘሎ ካቢን ፊልተር ዝበሃል ኣብዚ ውሽጢ እዚአን ክልተ ፒን ትጸቕጥወን ትስሕብዎ። ሕጂ እዚ ክረስሕ ከሎ፣ እዚ ኢኻ ተስተንፍስ ማለት እዩ። እዚ ኸኣ ንጥዕና ጽቡቕ ኣይኮነን። ሶ እዚኣ ኣባ ከለኹም ተውጽዋ። እዚ እንድሕር ነጊፍናዮ ኣለኻ እዚ ኩሉ ርስሓት እዚ ሕማቕ እዩ ንትንፋስካ። በዚ ሓሊፉ ናብ በዚ ቨንት ገይሩ ናብ ኣፍንጫኻ ይመጽእ። እዚ ንጥዕናኻ ጽቡቕ ኣይኮነን። ሶ እዚኣ ጉሕፍ ዶ ነብላ ሓዳሽ ተምጽእ። ሓዳሽ እዚ ካቢን ፊልተር ይበሃል። ኣብ ካናዳን ታየር ወይ ፓርት ሶርስ ክትገዝኦ ትኽእሉ ኢኹም። እዚ እዚኣ ተእትውዋ ትገጥምዋ ተስጥምዋ ከምዚኣ ጌርኩም ኣብኣ ከለኻ ተእትዋ ኣብዚኣ ሰጥ ኣቢልና ከነእትዋ ክሊክ ትኣቱ። ዘን እዚኣ ሓፍ ተብላ እዚኣ ድፍእ ተብላ ባስታ። ዝኾነ ከምዚ ዓይነት ናይ መኪና ተልዩኹም ቴሌፎን ኣብ ላዕሊ ብረልኩም እየ ክድውለይ ትኽእሉ ኢኹም ከነዕርየልኩም ንኽእል ኢና። ነዊሕ ኣብ ካናዳ እኮ የተቐመጥኩም ገርመኩም፣ ግን ሓደ ካብቲ ዝኸፍአ ፋይናንሻል ሚስቴክ ዝበዝሕ ሰብ ዝገብሮ ኣብ ካናዳ ተሪኢኹም ብክረዲት ንብረት ንምግዛእ እዩ። ብክረዲት በቃ ኣብዚ ዓዲ ከለቅሑኻን እቲ ልቓሕካ ኢንተረስት ክውህለልን ኩሉ ንብረትካ ብልቓሕ፣ ቴሌፎን ብክረዲት፣ መኪና ብክረዲት ፋይናንስ ትገብራ እታ መኪና። እቲ ኢንተረስት ዋላ 5%፣ 5.99፣ 6.99፣ ዲፐንዲንግ እታ መኪና እንታይ ምዃና። ብክረዲት፣ ብክረዲት፣ ብክረዲት ትጥሕል እኮ ኢኻ። ከም ክረዲት ገይሩ ንሰብ ዘጠላቐዮ ከዓ ኣብዚ ረኣኹም። ኩሉ ብክረዲት እዩ። ገዛ ልቓሕ። ክገዝእ ክትብሎምን ከለቅሑኻን ሓደ እዩ። ቢዝነስ ክኸፍት ደለ ለቅሑ ንበሎም። ኖ፣ የለን እቲ ገንዘብ። ኣቱም ሰባት ካብዚ ክረዲት ጥንቅቕ ኢልኩም ተጠቐሙሉ። እዚ ክረዲት ቀሊል ኣይኮነን። እዚ ስቕ ኢልኩም ተለቂሕኩም ትገዝእዎ ዘለኹም ጥንቅቕ በሉ። ማኪና ናይ 80,000 ብክረዲት። ዋዕ! 80,000 ኣብ ባንክኻ የብልካ ናይ 80,000 ክትልቃሕ። I just can't read, I can't find it. Nino, read Nino, right? Nino English. That always fucking works. Okay, what was this one then? The first one?